ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ርሑስ በዓል ቅዱስ ዮሃንስ እናበልና ዜና ነቕርበልኩም። ብቐዳምነት ኣርእስታቱ። ብፁዕ ወቅዱስ ኣቡነ ዲዮስቆሮስ ብምኽንያት ቅዱስ ዮሃንስ ቃለ ቡራኬ ሂቦም። ብምኽንያት በዓል ቅዱስ ዮሃንስ ብምትሕብባር ምምሕዳር ዞባ ማእከልን ሚኒስትሪ ዜናን ኣብ ሰምበል ባህላዊ መደብ ተኻይዱ። ሃኮሰእን ማሕበር ኣስራሕቲ ኤርትራን ኣብ ሓበራዊ ውዕላት ምቕሉል ዕዮን ማሕበራዊ ዘተን ዘተኮረ ዓውደ ዘተ ኣካይዶም። ስድራ ስውኣት ንምእላይ ንምሕብሓብን ኣብ ዝካየድ ዘሎ ዕማም ሕብረተሰብ ኣበርክቶ ከዕዝዝ መዘኻኸሪ ቀሪቡ። ብፁዕ ወቅዱስ ኣቡነ ዲዮስቆሮስ ራብዓይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ቅዱስ ዮሃንስ ንመላእ ህዝቢ ኤርትራ ቃለ ቡራኬ ሂቦም። እንቋዕ ካብ ዘመነ ማቴዎስ ናብ ዘመነ ማሪቆስ ኣብጽሓና ዝበሉ ብፁዕ ወቅዱስ ኣቡነ ዲዮስቆሮስ ኣብ መልእኽቶም፣ ዓመተ ሰላምን ቅሳነትን ክኾነልና ብምምናይ ነዚ ክቡር በዓል ንጽጉማት ወገናት እናማቐልናን እናረዳእናን ከነብዕሎ ተላብዮም። ብፁዕ ወቅዱስ ኣቡነ ዲዮስቆሮስ ራብዓይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ንታሪኻዊ ኣመጻጽኣ በዓል ቅዱስ ዮሃንስ ዝምልከት ሰፊሕ መብርሂ ድሕሪ ምሃብ፣ ኣብ ውሽጢ ሃገርን ወጻእን ንዝነብር ህዝቢ ኤርትራን ኣብ ልምዓትን ህንጸትን ሃገር ንዝተዋፈሩ ኣባላት ሓይልታት ምክልኻልን ሓበንን ጽንዓትን ክህቦም፣ ብሕማም ንዝሳቐዩ ወገናት ድማ ህድኣትን ምሕረትን ክልግሰሎም ሰናይ ትምኒቶም ገሊጾም። ብምኽንያት በዓል ቅዱስ ዮሃንስ ብምትሕብባር ምምሕዳር ዞባ ማእከልን ሚኒስትሪ ዜናን ንኡስ ዞባ ሰምበልን ሎሚ ኣብ ሰዓታት ድሕሪ ቀትሪ ባህላዊ መደብ ተኻይዱ። ኣብቲ ኣብ ሰምበል ዝተኻየደን ብኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብቐጥታ ዝተፈነወ መደብ፣ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ዝርከቦም ሰበ ስልጣን መንግስትን ግንባርን ነበርቲ ንኡስ ዞባ ሰምበልን ዕዱማት ኣጋይሽን ክርከቡ እንከለዉ፣ ብዝተፈላለየ ጣዕመ ዜማታት ደሚቑ ነይሩ። ኣመሓዳሪት ምምሕዳር ንኡስ ዞባ ሰምበል ወይዘሮ ስቶም ሰይድ ኣብ ዘስምዐቶ ቃል፣ ኣብ ውሽጥን ወጻእን ንዝነብር ህዝቢ ኤርትራን ሓይልታት ምክልኻልን እንቋዕ ናብዚ ክቡር በዓል ኣብጽሓኩም ድሕሪ ምባል፣ ሃይማኖታዊ በዓላትና መርኣያ ምክብባርን ስኒትናን ከም ዝኾነ ብምሕባር፣ እዚ ክብርታት እዚ ብግቡእ ተዓቂቡ ናብ መጻኢ ወለዶታት ንኽመሓላለፍ ተራ ናይ ኩሉ ዜጋ ክዓዝዝ ኣዘኻኺራ። እቲ መደብ ጉጅለ ባህሊ ሳሊና ብዘቕረበቶ መሰናድኦ ደሚቑ ነይሩ። ሃኮሰአ ምስ ማሕበር ኣስራሕቲ ኤርትራ ብምውሃድ ኣብ ሓበራዊ ውዕላት ምቕሉል ዕዮን ማሕበራዊ ዘተን ዘተኮረ ዓውደ ዘተ ኣካይዱ። ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም። ብሃገራዊ ኮንፈደሬሽን ሰራሕተኛታት ኤርትራን ማሕበር ኣስራሕቲ ኤርትራን ዝተወደበ ኣብ ሓባራዊ ውዕላት ምቕሉል ዕዮን ማሕበራዊ ዘተን ዘተኮረ ዓውደ ዘተ ብ9ን 10ን መስከረም ኣብ ኣዳራሽ ሃኮሰ ኣስመራ ተኻይዱ። ኣብ መኽፈቲ ናይቲ ካብ ኣህጉራዊ ውድብ ዕዮ ብዝመጹ ክኢላታት ዝተኻየደን ኣባላት ሃኮሰ፣ ማሕበር ኣስራሕቲ ኤርትራን ሚኒስትሪ ዕዮን ሰብኣዊ ድሕነትን ዝተሳተፍዎን ዓውደ ዘተ፣ ምክትል ዋና ጸሓፊ ሃኮሰ ኣቶ ጸጋይ ሞጎስ ኣብ ዘስምዖ ቃል፣ ኣቐዲሞም ዝተፈላለዩ ዕዉታት ስሉሳዊ ዓውድታት ዘተ ከም እተኻየዱ ብምጥቃስ፣ ንኽልቲኡ ወገናት ማለት ንሃኮሰን ማሕበር ኣስራሕቲ ኤርትራን ዘሳተፈ ዓውደ ዘተ ክካየድ ግን ናይ መጀመርያ ምዃኑ ኣብሪሁ። ኣስዒቡ ኣቶ ጸጋይ፣ እቲ ዓውደ ዘተ ኣብ ምሕያል ዝምድና ክልቲኡ ወገናት ኣድማዒ ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ኣቦ ወንበር ማሕበር ኣስራሕቲ ኤርትራ ኣቶ የማነ ተስፋይ ብግዲኡ፣ ሓባራዊ ውዕል ሰራሕተኛታትን ኣስራሕትን ኣብ ኤርትራ ሓድሽ ከም ዘይኮነ፣ እንተኾነ ግን ምስ ቁጠባዊ ኩነታትን ማሕበራዊ ኣቃውማን ተቐያያሪ ብምዃኑ፣ ቀጻሊ ዘተ ብምክያድ ሓባራዊ ረብሓኦም ዘውሕስሉን ሓሳባትን ተመክሮታትን ዝለዋወጥሉን ባይታ ምፍጣር ኣገዳስነቱ ልዑል ምዃኑ ኣስሚሩሉ። ኣብ ካይሮ ካብ ዝርከብ ቤት ጽሕፈት ኣህጉራዊ ሕጊ ዕዮ ዝመጹ ክኢላታት ሚስተር መሓመድ ጥራበልሲን ኤሪክ ኦችስሊንን ብወገኖም፣ ኣብ ኤርትራ ከምዚ ዓይነት ዓውደ ዘተ ምክያድ ቅድሚ 5 ዓመት ከም ዝጀመርዎ ብምጥቃስ፣ ዕላምኡ ኣብ መንጎ ሰራሕተኛታትን ኣስራሕትን ጥዑይ ዝምድና ንምፍጣር ከም ዝኾነን ነቲ ናይ ስራሕ ምትሕግጋዝ ከዕብይዎ ቅሩባት ምህላዎምን ገሊጾም። ንራህዋን ሰላምን ህዝቦም በጃ ናይ ዝሓለፉ ሰማእታት ስድራ ንምእላይ ንምሕብሓብን ኣብ ዝካየድ ዘሎ ጻዕሪ፣ ሕብረተሰብ ብውልቅን ብእኩብን ንዝገብሮ ዘሎ ኣበርክቶ ዝያዳ ከደንፍዖ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ኣቶ ግርማይ ቦኽረጽዮን ኣዘኻኺሩ። ኣቶ ግርማይ ኣስዒቡ፣ መንግስቲ ስድራ ስውኣት ኣብ መነባብሮኦም ከይጽገሙ ብስሩዕ ዝገብሮ ሓገዝ፣ ከምኡውን ኣብ ውሽጥን ወጻእን ዝነብር ህዝቢ ብገንዘብን ጉልበትን ዝገብሮ ምድግጋፍ መርኣያ ናይቲ መንግስትን ህዝብን ኤርትራ ኣብ ልዕሊ ሰማእታትን ስድራ ቤቶምን ዘለዎ ኣኽብሮትን ሓልዮትን ከም ዝኾነ ብምብራህ፣ ኣብ መጻኢ ብዝተወደበ መልክዕ ክድፍኣሉ ከም ዝግባእ ኣስሚሩሉ። ኣብቲ ዞባ ኣብ ቀዳማይ መንፈቕ ናይዚ ዓመት እዚ መንግስቲ ንልዕሊ 12,000 ስድራ ስውኣት ልዕሊ 20 ሚልዮን ናቕፋ ደበስ ክኸፍል እንከሎ፣ ኣብ ወጻኢ ካብ ዝቕመጡ ግዱሳት ዜጋታት ን135 ስድራ ስውኣት ካብ ዝተላእከ ልዕሊ 1 ሚልዮን ናቕፋ ድማ ዛጊት እጃም እተን 79 ስድራ ቤታት ከም ተኸፍለን እቲ ዝተረፈ ኣብ መስርሕ ከም ዘሎን ብምሕባር፣ ስድራ ስውኣት ብጽሒቶም ንምውሳድ ክሳብ ከረን ክጓዓዙ ዝነበሮም ሃልኪ ንምውጋድ ብዝወጸ መደብ መሰረት፣ ኣባላት እቲ ጨንፈር ናብ ከተማታት ሓጋዝ፣ ዒላ በርዒድ፣ ሓመልማሎ ከምኡውን ካልእ ከባቢታት እናተንቀሳቐሱ ይኸፍሉ ምህላዎም ኣብሪሁ። እዚ ከምዚ ኢሉ እንከሎ፣ መንግስቲ ብዘይካቲ ንስድራ ስውኣት ዝገብሮ ደገፍ፣ ሰሪሖም መነባብሮኦም ከመሓይሹ ምእንቲ፣ ኣብ ቀዳሞት ሽዱሽተ ኣዋርሕ ናይ 2013 ብ1.5 ሚልዮን ናቕፋ፣ 66 ስድራ ስውኣት ብጥሪት ከም ተጣየሳ፣ ኣለይቲ ዘይብሎም ሸሞንተ ዘኽታማት ድማ ኣብ ከተማ ከረን ኣብ ትርከብ ዘቤታዊት ጉጅለ ተሓቒፎም ናብዮትን ክንክንን ይግበረሎም ከም ዘሎ ኣነጺሩ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜናታት ኣብዚ ዛዚምና ኣለና። ብሩኽ ምሸት።